ሰመረ። ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜናታት ብሽክለታ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ዙር ሩዋንዳ ሰንበት 23 ለካቲት ብቐዳማይ መድረኹ ክፍልም እዩ። ኣብዛ ቀዳመይቲ መድረኽ ድማ ተቐዳደምቲ ኣብ ኣምሃሮ ስታድዩም 4.1 ኪሎ ሜተር ዝርሕቀታ ናይ ፕሮሎግ ናይ ግዜ ውድድር ከካይዱ እዮም። ኣብቲ ካብ 23 ለካቲት ክሳብ 2 መጋቢት ዝካየድ መበል 17 ዓመተ ውድድር ዙር ሩዋንዳ ትሽዓተ ኤርትራውያን ተቐዳደምቲ ክሳተፉ እዮም። ብሓፈሻ ድማ ኣብዚ ውድድር 15 ክለባት ዝጠርነፋ 75 ተቐዳደምቲ ክወዳደሩ እዮም። ብኣሰልጣኒ ሳምሶም ሰሎሞን እትእለ ሃገራዊት ጋንታ ብሽክለታ ኤርትራ ነቲ ንሰለስተ ግዜ ሻምፒዮን ኣፍሪቃ ዝኾነን ኣብ 2023 ዕዉት ብጫ ማልያ ዙር ሩዋንዳን ሄኖክ ሙሉብርሃን፣ ኣብ ዙር ሩዋንዳ ሓሙሽተ ግዜ ናይ መድረኽ ዓወት ዘመዝገበ መትከል ኢዮብ፣ ናሆም ዘርኣይ፣ ናታን መድሃኔን ንመጀመርታ ግዜ ንሃገራዊት ጋንታ ዝውክል ዘሎ ዓወት ክብሮምን ሒዛ ክትሳተፍ እያ። መትከል ኢዮብ ኣብ ዙር ሩዋንዳ ክሳተፍ እዚ መበል 11 ግዜኡ ኮይኑ፣ ካብ ኤርትራውያን ተቐዳደምቲ ኣብዚ ውድድር እቲ ዝበዝሐ ግዜ ዝተኻፈለ ተቐዳዳማይ እዩ። መትከል ንመጀመርያ ግዜ ኣብ 2012 ኣብዚ ውድድር ክሳተፍ እንከሎ፣ ሓሙሽተ ግዜ ቀዳማይ፣ ሓንሳብ ኣብ ብጫ ማልያ ካልኣይ፣ 29 ግዜ ድማ ምስ ቀዳሞት 10 ብምዃን ውድድሩ ዛዚሙ። ሄኖክ ሙሉብርሃን እውን ኣብ ዙር ሩዋንዳ ንመጀመርያ ግዜ ኣብ 2019 ብምስታፍ፣ ሎሚ ዓመት ንሓሙሻይ ግዜኡ ክሳተፍ እዩ። ሄኖክ ሙሉብርሃን ኣብ 2023 ተዓዋቲ ብጫ ማልያ እዚ ውድድር ክኸውን እንከሎ፣ ክልተ ናይ መድረኽ ዓወት ኣመዝጊቡ፣ 18 ግዜ ድማ ምስ ቀዳሞት 10 ብምዃን ውድድሩ ዛዚሙ። ናሆም ዘርኣይ እውን ሎሚ ዓመት ንራብዓይ ግዜኡ ኣብ ዙር ሩዋንዳ ክሳተፍ፣ ሰለስተ ግዜ ምስ ቀዳሞት 10 ኮይኑ ውድድሩ ክዛዘም እንከሎ፣ ዝበለጸ ዘመዝገቦ ናይ መድረኽ ዓወት ድማ ሳልሳይ ደረጃ እዩ። ናታን መድሃኔን ዓወት ክብሮምን ድማ ንመጀመርያ ግዜኦም ኣብ ዙር ሩዋንዳ ዝሳተፉ ዘለዉ። ብዘይካዚኦም ጀርመናዊት ጋንታ ባይክ ኤር ዝወዳደሩ ዳዊት የማነን ዮኤል ሃብተኣብን እውን ኣብዚ ውድድር ክሳተፉ እዮም። ዳዊት የማነ እዚ ናይ ሎሚ ዓመት ወሲኽካ ኣብ ዙር ሩዋንዳ ንራብዓይ ግዜኡ ክወዳደር፣ ዮኤል ሃብተኣብ ድማ ንሳልሳይ ግዜኡ። ምስ UCI ተሓቒፎም ኣብ ምስልጣን ዝርከቡ ሻምፒዮን ኤርትራ 2023 ዓወት ኣማንን ያፌት ሙሉጌታን እውን ኣብዚ ውድድር ክሳተፉ እዮም። ዓወት ንሳልሳይ ግዜኡ፣ ያፌት ድማ ንኻልኣይ ግዜኦም ኣብዚ ውድድር ክሳተፉ እዮም። ኣብ ዝሓለፈ ታሪኽ ዙር ሩዋንዳ 20 ክለባት እየን ተሳተፍቲ ነይረን። ሎሚ ዓመት ግን 15 ጥራይ ክሳተፋ እየን። እቲ ቀንዲ ምኽንያት ድማ እቲ ኣብ ዲሞክራሲያዊት ሪፓብሊክ ኮንጎ ዝካየድ ዘሎ ኲናት ዘንቀሎ ስግኣታት ክኸውን ከም ዝኽእል ይእመት። ኣብዚ ናይ ሎሚ ዓመት ዙር ሩዋንዳ፣ ሩዋንዳ 16 ተቐዳደምቲ ብምስታፍ ኣብ ቅድሚት ክትስራዕ እንከላ፣ ኤርትራ ትሽዓተ ተቐዳደምቲ፣ ኢትዮጵያ ሸሞንተ ተቐዳደምቲ ብምስታፍ ካልኣይትን ሳልሰይትን ኮይነን ይስዕባ ኣለዋ። ዙር ሩዋንዳ ኣብ 2019 ኣብ ደረጃ 2.1 ክብ ካብ ዝብል ኤርትራውያን ተቐዳደምቲ ዝበረኸ ዓወት ኣመዝጊቦም ይርከቡ። እንትርፎ ኣብ 2022 ብክርስቲያን ሮድሪገዝን ዝሓለፈ ዓመት ድማ ብጆን ብላክሞርን ዝተመዝገበ ዓወት ዝተረፈ ኩሉ ኤርትራውያን እዮም ተዓዊቶምሉ። መርሃዊ ቅዱስ ኣብ 2019፣ ናትናኤል ተስፋጽዮን ኣብ 2020፣ ከምኡ ድማ ሄኖክ ሙሉብርሃን ኣብ 2022፣ 2023 ዕዉታት ብጫ ማልያ እቲ ውድድር ክኾኑ ክኢሎም። ዙር ሩዋንዳ ደረጃኡ 2.2 ኣብ ዝነበረሉ እዋን እውን ዳንኤል ተኽለሃይማኖት ኣብ 2010 ተዓዋቲ ብጫ ማልያ እቲ ውድድር ኮይኑ ምንባሩ ኣይርሳዕን። ነዚ ናይ ሎሚ ዓመት ድማ ሄኖክ ሙሉብርሃን ደጊሙ ክዕወተሉ ካብ ብዙሓት ግምት ተዋሂቡ ኣሎ። ተቐዳደምቲ ብሽክለታ ዝወሃቦም ገንዘባዊ ሽልማት ይኹን ወርሓዊ ደሞዝ ምስ ካልኦት ዓይነታት ስፖርት ክነጻጸር እንከሎ ኣዝዩ ዝተሓተ እዩ። እቲ ምኽንያት ድማ ዋሕዲ ምወላን እቲ ውድድር ልክዕ ከም ኩዕሶ እግርን ካልእን ከፊልካ ዘይረአ ምዃኑን ከም ምኽንያት ይቐርብ። ኮይኑ ግን ንዕዉታት ሽልማት ይወሃብ እዩ። ሎሚ ዓመት ድማ ሩዋንዳ ንዕዉታት ዝመቓራሕ 46,100 ኤሮ ሰሊዓ ኣላ። እዚ ናይ ሩዋንዳ ከም ኣብነት እንተወሲድና ምስቲ 21 መድረኻት ዘለዎን 2,028,450 ኤሮ ዝሰልዕ ዙር ፈረንሳ ክወዳደር እንከሎ ኣዝዩ ውሑድ እዩ። ኣብ ዙር ሩዋንዳ ተዓዋቲ ብጫ ማልያ 3,500 ኤሮ እዩ ዝሽለም። ኣብ ነፍሲ ወከፍ ዝተዳለወ መድረኽ ዝተዓወተ ድማ 1,100 ኤሮ ጉንዖ ይወሃቦ። ቀዳመይቲ መድረኽ ናይ 4.1 ኪሎ ሜትር ትሽፍን ፕሮሎግ ኮይና፣ ኣብ ቀዳማይ ንዝወጽእ 500 ኤሮ ክሽለም እዩ። ኣብተን ዝተረፋ ሸውዓተ መድረኻት ንዝተዓወቱ ግን ቀዳማይ 1,100፣ ንኻልኣይ 600፣ ንሳልሳይ 300፣ ንራብዓይ 200 እናበለ ካብ 14 ክሳብ 20 ደረጃ ዝሓዙ ድማ ነፍሲ ወከፎም 20 ኤሮ ክሽለሙ እዮም። ኣብ ሸውዓቲኡ መድረኻት ብውህሉል ንዕዉት ዓቐብ፣ ዝበለጸ ሸኾኻይ፣ ዝበለጸ ዝነኣሰ ተወዳዳርን ዝበለጸ ኣፍሪቃዊ ተቐዳዳማይን ነፍሲ ወከፎም 700 ኤሮ፣ ንኻልኣይ 500፣ ሳልሳይ 300 ኤሮ ይሽለሙ። ኣብ ነፍሲ ወከፍ መድረኽ ካብ ዓባይ ጉጅለ ሃዲሙ ንበይኑ በይኑ ዝዘወረ ድማ 100 ኤሮ ክሽለም እዩ። ብሓፈሻ ብጋንታ ካብ ቀዳማይ ክሳብ ሳልሳይ ሸቶታት ኣይኮነን ዝተዓወታ ድማ ብቐደም ተኸተል ካብ 1300፣ 1000 ከምኡ ድማ 800 ዩሮ ሽልማት ተቐሪብለን ይርከብ። ኣብ መንጎ ሩዋንዳውያን ኣብ ዝግበር ውድድር ድማ ኣብ ዙር ሩዋንዳ ዝበለጸ ግዜ ንዘመዝገበ ሩዋንዳዊ ተቐዳዳማይ 600፣ ንካልኣይ 450፣ ንሳልሳይ ድማ 300 ዩሮ ሽልማት ተሰሊዑሎም ኣሎ። ብዘይካዚ ኣብ መወዳእታ ውድድር ኣብ ብጫ ማልያ ንዝበለጹ ክሳብ 20 ደረጃ ዝሕዙ እውን ጥራይ ኢዶም ኣይኮኑን ንገዝኦም ዝኸዱ። ንኻልኣይ 2000 ዩሮ፣ ንሳልሳይ 1500 ዩሮ ክሽለሙ እንከለዉ፣ እቲ ሽልማት ከከም ደረጅኡ እናጎደለ መበል 20 ኮይኑ ንዝወደአ 40 ዩሮ ይወሃቦ። ዙር ፈረንሳ እንተወሲድና፣ ኣብ ነፍሲ ወከፍ መድረኽ ካብ ቀዳማይ ክሳብ 20 ንዝወጹ ዝወሃብ ሽልማት ብድምር 28,650 ዩሮ ኮይኑ፣ ንቀዳማይ 11,000 ዩሮ፣ ንኻልኣይ 5500 ዩሮ፣ ከምኡ እናበለ ድማ ንመበል 14 ዝወጸ 340 ዩሮ፣ ካብ 15 ክሳብ 20 ንዝወጸ ድማ ነፍሲ ወከፎም 300 ዩሮ ይወሃቦም። ቮልታ ኣልጋርቬ ቀዳም 22 ለካቲት ብራብዓይ መድረኹ ቀጺሉ። ቅድሚኡ ግን ሓጺር ሓበሬታ። ዓርቢ 21 ለካቲት ኣብ ዝተኻየደት ሳልሰይቲ መድረኽ ቮልታ ኣልጋርቬ፣ ቤልጁማዊ ኣባል ሬድ ቡል ቦራ ሃንስግሮ ጆርዲ ሚውስ ከም ዝተዓወተ ይፍለጥ። ኣብዛ መድረኽ ኢጣልያዊ ኣልቤርቶ ዳይናዘን ቢንያም ግርማይን ካልኣይን ሳልሳይን ተርታ ከም ዝሓዙ ሓቢርናኩም ኔርና። ኣካየድቲ ናይቲ ውድድር ድሒሮም ድሕሪ ዘካየድዎ ምጽራያት፣ ካልኣይ ተርታ ሒዙ ሕንጻ ዝረገጸ ኣልቤርቶ ዳይናሰ፣ ኣብ ግዜ ቅጽበታዊ ውድድር ስርዓቱ ዘይሓለወ ሹካ ብምግባሩ፣ ሒዝዎ ካብ ዝነበረ ካልኣይ ተርታ ናብ መበል 134 ክወርድ እንከሎ፣ ቢንያም ግርማይ ድማ ካብ ዝሓዞ ሳልሳይ ደረጃ ናብ ካልኣይ ደረጃ ብምድያብ 15 ናይ UCI ነጥቢ ክወስድ ክኢሉ። ኣብ ናይ ነጥቢ ድማ ብ25 ነጥቢ ቀዳማይ ኮይኑ ዝመርሕ ዘሎ ጆርዲ ሚውስ ተኸቲሉ ብ20 ነጥቢ ካልኣይ ተርታ ሒዙ ናብዛ ራብዐይቲ መድረኽ ኣትዩ። ተቐዳደምቲ ኣብ ራብዓይ መድረኽ ካብ ኣልቡፌራ ተበጊሶም ኣብ ፋሮ ትዛዘም 175.2 ኪሎ ሜተር ዝርሕቐታ ውድድር እዮም ኣካይዶም። ነዛ መድረኽ ኣባል ኢንተርማርሼ ኤርትራዊ ቢንያም ግርማይ ክዕወተላ እዩ ብቐዳምነት ከም ሕጹይ ቀሪቡ። ቢንያም ኣብዛ መድረኽ ከም ቀዳማይ ሕጹይ ኮይኑ ዝቐረበሉ ምኽንያት ድማ እዛ መድረኽ ማእከላይ ምንቅዕራር ዝነበሮም ኩርባታት ጠርኒፋ ብምንባራ እዩ። ቢንያም ድማ ልዕሊ እቶም ኣብዚ ውድድር ምስኡ ዝወዳደሩ ዘለዉ ናይ ሽኳ ክኢላታት ዓቐብ ናይ ምድያብ ዓቕሙ ተራእዩ ነዛ መድረኽ ክዕወተላ ብቐዳምነት ከም ፋቮራይት ተጸዊዑ። ኣጥቂዖም ዝወዓሉ ተቐዳደምቲ ጸወታ ንኽዛዘም 17 ኪሎ ሜተር ምስ ተረፉ እዮም ብዓባይ ጉጅለ ተጎቢጦም። ዓባይ ጉጅለ ድማ ብሓባር ናብ መስመር ቅጽበታዊ ውድድር በጺሓ። ጸወታ ንኽዛዘም 300 ሜትሮ ምስ ተረፎ ቢንያም ግርማይ ቀዲሙ ቅጽበታዊ ውድድር ፈሊሙ። ይኹን እምበር እዛ መድረኽ እታ ቢንያም ግርማይ በኹሪ ናይዛ ዓመት ናይ መድረኽ ዓወት ዘመዝግበላ መድረኽ ኣይነበረትን። ኣባል ኮፊድስ ቤልጅማዊ ሚላን ፍረቲን ውድድሩ ብ4 ሰዓትን 03 ደቂቕን 31 ካልኢትን ብምዝዛም ዕዉት ራብዓይ መድረኽ ቮልታ ኣልጋርቬ ኮይኑ። ኢጣልያዊ ፊሊፖ ጋና፣ ቤልጅማዊ ጆርዲ ሚውስን ካልኣይን ሳልሳይን ተርታ ክሕዙ እንከለዉ፣ ቢንያም ግርማይ ድማ ሓምሻይ ተርታ ሒዙ። ቮልታ ኣልጋርቬ ብመሪሕነት ያን ክሪስቲያን ናብ መዛዘሚ መድረኹ ኣቕኒዑ ኣሎ። ኣብ ናይ ነጥቢ ጆርዲ ሚውስ ብ45 ነጥቢ ቀዳማይ፣ ሚላን ፍረቲን ብ35 ነጥቢ ካልኣይ፣ ቢንያም ግርማይ ድማ ብ30 ነጥቢ ሳልሳይ ተርታ ሒዙ ኣሎ። ቮልታ ኣልጋርቬ ሰንበት 23 ለካቲት ብሓምሻይ መድረኹ ክዛዘም እዩ። ኣብዛ መድረኽ ድማ ተቐዳደምቲ 19.6 ኪሎ ሜተር ዝርሕቐታ ናይ ውልቂ ናይ ግዜ ውድድር ከካይዱ እዮም። ኣብ ዙር ኣልጀርያ ክትሳተፍ ዝቕነየት ሃገራዊት ጋንታ ብሽክለታ ኤርትራ፣ ቀዳም 22 ለካቲት ኣብ ናይ መወዳእታ ናይ ኣልጀርያ ግዜኣ ኣብ ናይ ሓደ መዓልቲ ውድድር ግራንድ ፕሪክስ ዴላ ቪለ ዲ ኣልጀር ተጸሚዳ። ኣብዛ ውድድር ድማ ተቐዳደምቲ ካብን ናብን ሲዲ ዓብደላ 80 ኪሎ ሜተር ዝርሕቀታ ውድድር ሸፊኖም። ነዛ መድረኽ ድማ ኣባል ማዳር ኣልጀርያዊ ያሲን ሓምዛ ንውድድሩ ብ1 ሰዓትን 42 ደቂቕን 12 ካልኢትን ብምዝዛም ዕዉት ናይዛ ውድድር ኮይኑ። ካዛኪስታናዊ የቨግኒ ጊዲችን ኣልጀርያዊ ዮሴፍ ርጉግን ድማ ካልኣይን ሳልሳይን ተርታ ሒዞም ኣብ ፖድየም ደይቦም። ኣብዛ ውድድር ኣባላት ሃገራዊት ጋንታ ኤርትራ ሚልክያስ ማእከለ ሓሙሻይ ተርታ ብምሓዝ 15 ናይ UCI ነጥቢ ወሲዱ፣ ድምር ናይ UCI ነጥቡ ድማ ናብ 76 ኣበሪኹ። ዳኒ ፍጹም ብርሃን 10ይ፣ ኑር ኣሕመድ ዓብዱልዋሃብ መበል 25፣ ሄብሮን ብርሃነ መበል 31፣ ናኦድ ብርሃነ ድማ መበል 46 ተርታ ሒዞም ውድድሮም ዛዚሞም። ኣብዛ ውድድር ኣኽሊሉ ኣተሽም ብዘይተፈልጠ ምኽንያት ውድድሩ ክዛዝም ኣይከኣለን። ሃገራዊት ጋንታ ብሽክለታ ኤርትራ ኣብ ናይ ኣልጀርያ ግዜኣ ሓንቲ ናይ መድረኽ ዓወትን ሓንቲ ድማ ናይ ክላሲክ ዓወትን ሒዛ ናብ ሃገራ ከተምርሕ እያ። ብራቮታት ኣግማል ቀይሕ ባሕሪ፣ ኩሉ ኣፍቃሪ ቅድድም ብሽክለታ ሃገርና ብስራሕኩም ዕጉብን ሕጉስን እዩ። ዙር ሕቡራት ኢማራት ዓረብ ቀዳም 22 ለካቲት ብሻድሻይ መድረኹ ቀጺሉ ተኻይዱ። ኣብዛ መድረኽ ድማ ተቐዳደምቲ 165 ኪሎ ሜተር ዝርሕቐታ ንናሽኳ ተቐዳደምቲ እትምጥን መድረኾም ኣካይዶም። ነዛ መድረኽ ድማ ኣባል ሶዳል ኩዊክስቴፕ ቤልጅማዊ ቲም ሜሪለር ንውድድሩ ብ3 ሰዓትን 44 ደቂቕን 14 ካልኢትን ብምዝዛም ኣከታቲሉ ንኻልኣይ መዓልቱ ዕዉት መድረኽ ክኸውን በቒዑ። ቤልጅማዊ ኣባል ኣልፔሲን ያስፐር ፊሊፕሰንን ኢጣልያዊ ኣባል ሊደል ትሬክ ጆናታን ሚላንን ድማ ኣሰሩ ብምስዓብ ካልኣይን ሳልሳይን ተርታ ሒዞም። ኣባል ትሬክ ኤርትራዊ ኣማኑኤል ገብረ እግዚኣብሄር ድማ ምስ ዕዉት መድረኽ ብተመሳሳሊ ሰዓት መበል 103 ተርታ ሒዙ። መራሒ ናይዚ ውድድር ታደይ ፖጋቻ ድማ መበል 43 ተርታ ሒዙ ሕንጻጽ ረጊጹ። ድምር ናይ ፕሮፌሽናል ዓወቱ ናብ 54 ዘበረኸ ቲም ሜሪለር ኣብ ዙር ሕቡራት ኢማራት ዓረብ ሸውዓተ ናይ መድረኽ ዓወታት ዝተጎናጸፈ ብሕታዊ ተቐዳዳማይ ኮይኑ። በዚ መሰረት ስሎቬንያዊ ታደይ ፖጋቻ ብ19 ሰዓትን 24 ደቂቕን 48 ካልኢትን መሪሕነቱ ዓቂቡ። ብሪጣንያዊ ኣባል ኢኒዮስ ጆሽዋ ታርሊንግ ብ21 ካልኢታት ድሒሩ ይኽተሎ። እስጳኛዊ ኣባል ሞቪስታር ኢቫን ሮሚዮ ብ27 ካልኢታት ድሒሩ ሳልሳይ፣ ኣማኑኤል ገብረ እግዚኣብሄር ብ15 ደቂቕን 14 ካልኢትን ድሒሩ መበል 66 ተርታ ሒዙ። ብነጥቢ ጆናታን ሚላን ብ65 ነጥቢ ቀዳማይ፣ ቤልጅማዊ ዕዉት መድረኽ ቲም ሜሪለር ብ56 ነጥቢ ካልኣይ፣ ሰርቢያዊ ዶርደ ዱሪች ብ48 ነጥቢ ሳልሳይ ተርታ ሒዙ። ብሪጣንያዊ ኣባል ኢኒዮስ ጆሽዋ ታርሊንግ መሪሕነት ብሉጽ መንእሰይ ዓቂቡ ናብ ሻውዓይ መድረኽ ኣቕኒዑ። እስጳኛዊ ኢቫን ሮሚዮ ብ6 ካልኢታት ድሒሩ ካልኣይ፣ ኒውዚላንዳዊ ፊን ፊሸር ብላክ ድማ ብ7 ካልኢታት ድሒሩ ሳልሳይ ተርታ ሒዙ ኣሎ። ብጋንታ ሞቪስታር ንኢኒዮስ ኣኸቲላ ቀዳመይቲ ኮይና ትምራሕ ኣላ። ዙር ሕቡራት ኢማራት ዓረብ ሰንበት 23 ለካቲት ተቐዳደምቲ ብዘካይድዋ 176 ኪሎ ሜተር ዝርሕቐታ ኣብ ጎቦ ሃፈት እትዛዘም ሻውዐይቲ መድረኽ መጋረጁ ክዓጹ እዩ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎም ትሕዝቶና ኣብዚ ንዛዝም። ብምክትታልኩም ኣዚና ነመስግን። ሰላም።